መበቆልካ ካብ ምንታይ ኢኻ? ኣዚኻ ከተስተውዕለላ ዝግብኣካ ነጥቢ እምበኣር ስምዓያ። ካብ ሓንጎልካ እውን ክትወጽእ ዘይብላ ቃል ረቢል ዓለሚን፣ يا ليتني قدمت لحياتي። ነዛ ህይወተይሲ ጽቡቕ ስራሓት ሰሪሐላ ነይረ እንተዝኸውን ትብል። ስለዚ እቲ ናይ ብሓቂ ህይወት ዝበሃል እምበኣር ድሕሪ ትንሳኤ ወይ ኣብ ኣኼራ እዩ እሞ፣ ንእሽተይ ስራሕ እውን ትኹን ጽቡቕ ስራሕ ምስራሕ ኣይተስተናእሳ። በየናይ ስራሕ ሰሪሕካ ኢኻ ረቢ ንጀና ዘእትወካ ስለ ዘይትፈልጥ። ንስኻ መን ኢኻ ብዘየገድስ ናይ ሎሚ ተንቀሳቓሲ ናይ ጽባሕ ሬሳ ምስ ሓመድ ትሕወስ ፍጡር ኢኻ እሞ ኣይትተዓበ። ኣብዛ ዓለም መዝነት ኣዝዩ የገድሰካ። ፕሮፌሰር፣ ዶክተር፣ ኢንጂነር፣ መምህር ወዘተ ክትበሃል። ድሕሪ ትንሳኤ እንታይ ሽም ሒዝካ ክትቀርብ ትደሊ? ጸዋማይ፣ ሰጋዳይ፣ ምጽኣት ወይ ሰደቓ ወሃባይ፣ ሳልሕ ወይ ጻድቃን ክትበሃልሲ ሓሲብካሉ ዶ ትፈልጥ? ኣካላትካ ክትሰትራ ብ2 ሜትሮ ዓለባ ክትሽፍና ትኽእል ኢኻ። ኣተሓሳስባኻ ግን ኣብታ ናይ መጀመርያ ትገብሮ ርክባት ምስ ሰባት መንነትካ ይግለጽ። ሕማም ምሕማም ዘይተጸበኻዮን ዘይደለኻዮን ነገር ክኸውን እንከሎ፣ ብኸመይን ብምንታይን ትፍወስ ግን ብናትካ ምርጫ ወይ መገዲ ይኸውን። መርዓ ምምርዓ እውን ዕድል ካብ ኮነ፣ ሓዳር ብትዕግስትን ብሜላን ክትቅጽል ወይ ክትፈላለ ድማ ናትካ ውሳነ እዩ። ሕማም እኮ ኣብ ኣካላትካ ጥራሕ ኣይኮነን ዘሎ፣ ኣብ ጠባይካ እውን ሕማም ኣሎ እሞ፣ ሕሙም ጠባይ ዘለዎ ሰብ እንተ ርኢኻ፣ ከምኡ ብዘይምዃንካ ንፈጣሪኻ ኣመስግን። ንዕኡ ድማ ረቢ ይፈውሶ ኢልካ ዱዓ ግበረሉ። ካብ ንጣብ ዘርኢ ተፈጢርካ፣ መበቆልካ ድማ ካብ ሓመድ እዩ። እቲ ዝበለጸ ዓይነት ክዳን ሓሪር ዝበሃል እኮ ካብ ናይ ሓሳኹ ዓሌት ከስዒ እዩ ዝወጽእ። እቲ ተባሃጊ መግቢ መዓር እውን ካብ ናይ ሓሳኹ ፍጥረት ከብዲ ንህቢ እዩ ዝወጽእ። ቀንዲ መደቀሲኻ ድማ ኣብ ትሕቲ መሬት ዝርከብ ጉድጓድ መቓብር እዩ። ጽልኢ ዝተሓወሶ ምስ ፈተውትኻ ወይ መቕርባኻ ትበታተኽ እኮ መጀመርያ ዘረባ ምምልላስ ወይ ብሰባት ምቅብባል ክኸውን እንከሎ፣ ቀጺሉ ሓሳባትካ ጽቡቕ ገይሮም ብዘይምርድኦም ይኸውን። መጠረሽታ ድማ ነገራት ብጌጋ ስለ ዝተረድኣካ ወይ ስለ ዝተረድኦም እዩ እሞ ኣዋህሊልካ መልስ። ፍልልያትካ ድማ ኣጽብቦ። ዘገርም ንነብስኻ ጽቡቕ ምኽንያታት ተቕርበላ። ናይ ሰባት ግን ዋላ ሓንቲ እውን ትኹን ምኽንያት ዘይትቕበል። ጽምብላሊዕ እኮ ምስዚ ኩሉ ጽባቐኣ ምስ ሓሳኹ እያ ትቑጸር። ዒቃ ሰባር እውን ምስ በሊሕ እሾኹ ካብ ፍዮሪታት ይጽዋዕ። ንሰባት ድማ ብደገኣዊ ጽባቐኦም ዘይኮነ በተሓሳስብኦምን ልቦንኦምን ምዘኖም። ዘደንቕ ሰራቒ ዝበሃል እቲ ብጠባዩ ልቢ ሰብ ዝሰርቕ እዩ እሞ ጠባየኛ ኩን። ዓኢሻ ረዲየላሁ ዓንሃ ጠባይ ናይ ነቢይና መሓመድ ሰለላሁ ዓለይሂ ወሰለም ምስ ተሓተተት፣ ካነ ኹሉቁል ቁርኣን ኢላ መሊሳትሎም። ኣሰላሙ ዓለይኩም ወረሕመቱላሂ ወበረካቱሁ።